ኣብ ሂንዲ ኣብ ሓንቲ ንእሽተይ ጽምዋ ዝበዝሓ ከተማ ሰባት ብህይወት ንነዊሕ ግዜ ከምዘይንጸንሕ ተረዲእዎ ካብ ሓዘን ንምርሓቕ በይኑ ንምንባር ዝመረጸ ዳርማ ዝበሃል ወዲ ነይሩ። ንግሆ ተሲኡ ቆሪሱ ስሩሕ ይኸይድ፣ ተመሊሱ ቢራ ሰትዩ ሽጋራት ኪኹ ይድቅስ፣ ብጽባሒቱ ድማ ይደግሞ። ህይወቱ እዚኣ ትመስል ነይራ። ሓደ ግዜ ግን ካብ ሕማቕ ቦታ ኣምሊጣ ዝመጸት ንእሽተይ ኩርኩር ህይወቱ ሙሉእ ንሙሉእ ተቐይራ። ዳርማ ካብ ጽርግያ ልዒሉ ንገዝኦ እትዩ ምግኽባ እንከሎ ንሱ ዘድሓና እምበር እሳ ዘድሐነቶ ይመሰሎን። ህይወቱ ሓሲቦ ብዘይፈልጥ መንገዲ ከም ትቕየር እውን ምንም ኣይገመተን። ኣብ ገዛ ምሳኹም ዝነብር ደሙ ከልቢ እንተተረፈን ጨዋ እንድሕር ሃልዩ እዛ ታሪክ ትምልከተኩም እያ። እዚ ቪድዮ ላይክ ኢልኩም ጀምርዎ ክሳብ መወዳእታ ሰናይ ጻንሒት። ኣብ ገለ ከባቢታት ናይ ሂንዲ በረኻ ሓደ ጨካነ ኣኽለዋት መዳቐሊ ኣብ ማኣይ ተኽለዋት ኣብ ውሽጢ ሓጹር ከም እሱር ሒዝዎም ንርኢ። ሓደ ምሸት ግን እዚ ናይ መከራ ህይወት እዚ ዝመረረ ሓንቲ ንእሽተይ ከልቢ መስትያት ሴራ ብሞሽኮት ትወፅእ እሞ ደጊማ ናብቲ ቦታ ንኸይትምለስ ትጠፍእ። በቲ ወገን ድማ ኣብ ሓንቲ ንእሽተይ ጽምዋ ዝበዝሓ ሰላማዊት ከተማ ሓደ ዳርማ ዝበሃል በይኑ ዝነብር ወዲ ንረክብ። ዳርማ ኣብ ህፃንነቱ ኣብ መኪና ሓደጋ ወለዱ ካብ ዝሞቱ እንድሓር ዓርኪ ይኹን ቤተሰብ ዘይብሉ ንበይኑ እዩ ዝነብር። ሎሚ መዓልታዊ ዝተደጋገመ ነገር እዩ ዝገብር። ካብ ደቃሱ ይተስእ፣ ምግቢ ይበልዕ፣ ናብ ስራሕ ይኸይድ። ስራሕ ወዲኡ ንገዛ ይምለስ፣ እታ ዝተለመደት ቢራኡ ሰትዩ ሽጋራት ኪኹ ናብ ምድቃስ ይኸይድ። ኣብ ዝቕፅል ንግሆ ድማ ኩሉ ነገር ይደግሞ። ዳርማ ኣብ መንጎ ብዙሓት ለዋሃት ሰባት ዋላይ እምበር ዓርኪ ኮነ መሓዝ ኣይብሉን። ዳርማ ፈታዊ መሓዝ ካብ ጥቕሚ ጉድኣቱ ይበዝሕ ኢሉ ስለ ዝኣምን ኣብ መጻኢ ፈተውቲ ናይ ምፍጣርን ናይ ምብዛሕን ሓሳብ የብሉን። ዳርማ እዚ ናይ ጽምዋ ህይወቱ ከቢድ ይመስል ዋላ ይኹን ደኣ እምበር ተላሚድዎ ስለ ዝኾነ ንዕኡ ምንም ኣይኮነን። ዳርማ ሳላ ዝኣመሉ እዚ ኩሉ ግዜ ናብ ስራሕ ገስጊሱ ስለ ዝኸይድ ሓንቲ መዓልቲ ዋላ ውኪሮ ይፈልጥን። ኣብቲ ካምፓኒ ካብ ዘለዉ ቀዳሞቱን ዝበለፁን ሰራሕተኛታት ተባሂሉ ድማ እዩ ዝሕሰብ። ዳርማ ዓርኪ ኮነ ቤተሰብ ይኹን መሓዛ ዘይሕዘሉ ቀዳማይ ምኽንያት ናይ ባዕሉ መከራ ባዕሉ ፈቲሑ ንሶ ካብ ዘምፅሉ መከራ ርሒቑ ንምንባር እዩ። እስቲ ዝሓሳብ ዝስማዕማዕኩም ሰባት ተሃሊኹም ኣብ ኮመንት ኣለና ውሉኒ። እንተኒ ዳርማ ዶ ኩሉ ነገር ክቕየር እዩ። ምኽንያቱ ዓንትኡ ካብቲ ናይ መዳቐሊ ገዛ ዘምለጠ ኸልቢ ናፍታ ዳርማ ዝነብረላ ንእሽተይ ሰላማዊት ከተማ ይመጽሎ። ህይወቱ ድማ ካብቲ ተሓስቦ ንላዕሊ ክትቅየር እያ። ለካ ዳርማ ኣብቲ ገዛ በይኑ ስለ ዝነብር በሊዑ ዝተርፎ ብዙሕ ምግቢ እዩ ነይሩ። እቲ ተረፍ ድማ ነታ ካብ መዳቐሊ ኣምሊጣ ዝመጸት ኣብ ኣፍ ደጉኡ ትድቅስ ዝነበረት ከልቢ እዩ ዝባር ነይሩ። እዛ ከልቢ ዳርማ ብዘይ ምቁራጽ ንጎን ምሸትን ምግቢ ስለ ዝባ ነበረ ከም ቀላቢኣን ወናኒኣን ሓሲባቶ ብጣዕሚ እያ ፈትያቶ ዘላ። ድሕሪ ዝተወሰነ ግዜ ኣብታ ከተማ ብናይ ፖለቲካዊ ሓለፍቲ ዝተዳለየ ዓብዪ ኮንሰርት ኣሎ። እቶም ማሕበረሰብ ዋላ ይድለይዎ። እታ ከተማ ብጣዕሚ ሰላማዊትን ዝተረጋግዕትን ስለ ዝነበረት ንዓው ዝበለ ሙዚቃ ሳዕስዒትን ልዕሊ ኩሉ ድማ ርችት ኣይተላመደትን። ኣብ መጀመርያ ዳርማ እንቶም ማሕበረሰብ ዋላ ሓገዝ እናሓተትዎ ብዛዕባ እቲ ሙዚቃ ኮነ ካልኦት ዝገብርዎ ስለ ዘይተገደሰ እንከይሰምዖምና መደንቀሱ ይኣቲ። ይኹን ደኣ እምበር እቲ ምሸት ንሱ ድምፂ እቲ ሙዚቃን ርችትን ልዕሊ መጠን ሓያል ስለ ዝነበረ ምስኪናይ ዳርማ ብሰላም ክድቅስ ኣይከኣለን። እታ ኣብ ደገ ዝነበረት ናይ ጎደና ከልቢ እውን ብጣዕሚ እያ ፈሪሓ። እቲ ድምፅታት ስለ ዘይለመደቶ ኣብታ ኩሉ ግዜ ትድቅሰላ እንዳጓሓፍ ተጨቢጣ ተምሺ። ኣብዚ ሰዓት ዓቕሊ ወዲኡ ዝነበረ ዳርማ ካብ ደቃሱ ይነቅሕ እሞ ሽጋርኡ እናትከኸ ናብቲ ምድላው ዝግበረሉ ነበረ ቦታ ይኸይድ። ነቲ ኮንሰርት ከምዘይነበረ ሓመዱን ላዕሊ ምስ ኣውፅኦ ነቶም መዳለይቲ እውን ብደንቢ ገይሩ ይቕጥቅጦም። ዳርማ እቲ ምድላው ከፈራርሶ እንከሎ እታ ከተማ ናፍቲ ዝለመደቶ ናይ ጽምዋ ድምፂ ትምለስ። እቲ ዓንቶ ወሲኢንዎ ዝነበረ ሰለማዊ ደቃስ ክድቅስ ድማ ገዝኡ ይኣቲ። ዳርማ ነቶም ሰብ ኮንሰርት ብደንብ እናቐጥቅጦም እዛ ከልቢ ኮፍ ኢላ ትርኢ ነይራ እያ። ዳርማ ብዘይ ጥርጥር ክእመን ዝኽእል ሰብ ምዃኑ እውን ርግፀኛ ትኸውን። ነቶም ዝተወሰኑ ዝቕፅሉ ሰሙናት እታ ከልቢ ንዳርማ ዋላ ድሌተይ እምበሮ ናብ ዝኸዶ እናሰዓወቶ ትኸይድ። እታ ኩርኩር ዳርማ ካብ ገዝኡ ወፂኡ ክኸይድ ክሳብ እትሪኦ ኣብ ኣፍ ደጉኣ ኮፍ ትብል። ወፂኡ ምንቅስቓስ ክጅምር እንከሎ ድማ ናብ ዝኸዶ ትስዕቦ። ዳርማ እታ ከልቢ ናብ ዝኸዶ ትስዕቦ ብምንባራ ልዕሊ መጠን ዋላ ሕርቕ ደኣ እምበር ከምዘይተገደሰ ነገራት ንምቕላል ምንም ትኹረት ኣይህባን ነይሩ። ይኹን ደኣ እምበር ሓደ መዓልቲ ክስራሕ ንገዝኡ እናኸደ እንከሎ እታ ከልቢ ትስዕቦ ትጽንሕ። ኣጋጣሚ ብሞተር ብፍጥነት ይጓዓዝ ዝነበረ ወዲ ብድሕሪት መፂኡ እንታ ከልቢ ይገጫ። ሰብ ናብቲ ሓደጋ ዘጋጠመሉ ቦታ እናጎየ ይመጽእ እሞ ነቲ ካብ ሞተሩ ዝወደቐ ወዲ እናሃዘነ ነታ ንእሽተይ ከልቢ ግን ኣመና ተጎዲኣ ኣብ ጽርግያ ደቂሳ እናርእዋ ረጊሞምዋ ይኸዱ። ዳርማ ሓንቲ ግዜ ግምጥል ኢሉ ነታ መሬት ወዲቓ ዝነበረት ከልቢ ምስ ረአየ ምንም እንከይመሰሎ ንገዝኡ ይኸይድ። ይኹን ደኣ እምበር ሓንቲ ምስክነይቲ እንስሳ እናተሰቓይተ ኣብ ጽርግያ ሓዲጉ ምኻድ ልቡ ስለ ዘይፈቐደሉ እንከይፈተየ ይምለስ። ካብ ዝወደቐሉ ልዒሉ ድማ ኣብቲ ከተማኦም ናብ ዝነበረ ናይ እንስሳት ሕክምና ይወስዳ። ኣብ መጀመርያ እዛ ከልቢ መርፍእን ደኳትርን ክትርኢ እንከላ ብጣዕሚ እያ ደንጊፃ ነይራ። ድሕሪ ቁርብተይ ግን ትረጋጋዕ እሞ ብስነ ስርዓቱ ትሕከም።
ጉድኣታ ብጣዕሚ ከቢድ ዝበሃል ስለ ዘይነበረ ድሕሪ ዝተወሰነ ግዜ ከም ተሓዊ ይነግርዎ። ዳርማ እዚ ብምስምዑ ተሓጒሱ ናብቲ ኑር ህይወቱ ንክምለስ ካብ ወንበሩ ይትስእ እሞ እቲ ኣሽወን ዝበሃል ዶክተር ንክፀኒሕ ይነግሮ። እታ ሒዝዋ ዝመፀ ከልቢ ሒዝዋ ንክኸይድ ይነግሮ እሞ ዳርማ ተደናጊፁ ኣብ ፅርግያ ወዲኣ ከም ዝፀንሐቶን ንክሕክማ ጥራይ ከም ዝምፃን ከም ዘይፈልጣን ይነግሮ። ግን ኣሽወን እውን ኣብቲ ሆስፒታል ብጣዕሚ ብዙሕ ቁፅሪ ዘለዎም እኽላት ሒዞም ስለ ዝነበሩ ንዛ ከልቢ እዚኣ ክውስኽዋ ኣይኽእሉን። ንግዚኡ ዳርማ ሒዝዋ ንገዝኡ ንክኸይድ እሞ እንድሕር ዳኣ ከልቢ ዝደሊ ሰብ መፅኡ ግን ኣቐዲሙ ናብ ዳርማ ከም ዝሰዶ ይነግሮ። እዛ ምስኪን ኣብ ጎደና ትነብር ዝነበረት ከልቢ ዝወስዳ ሰብ ክሳብ ትረክብ ግን ምስ ዳርማ እያ ክትነብር። ኣሽወን ኣብ ውሽጢ 4 መዓልቲ ከልቢ ዝደልዩ ሰባት ከም ዝመፅዎን ካብኡ ንላዕሊ ምስኡ ከም ዘይትፀንሕን የተኣማምኖ እሞ ዳርማ ሕዚ እውን ርግዕ ኢሉ ኣብቲ ዝነብረሉ ከባቢ ኣኽላዋት ከም ዘይፍቀዱን ክወስዳ ከም ዘይክእልን ደጊሙ ይነግሮ። ኣሽወን ግን ሕጂ እውን ሓሳቡ ይቀይረን። ኣብ መጨረሻ ዋላ ሓንቲ ቆልዓ ትረአዮ ዳኣ እምበር ዳርማ እዛ ከልቢ ብክዳኑ ጠቕሊሉ ንገዝኡ ዘይምውሳድ ካሊእ መማረፂ ይነበሮን። እቶም ዝቕፅሉ ዝተወሰኑ መዓልታት ዳርማ ነታ ከልቢ ኣብ ገዝኡ የስፍራ፣ ግን ከዓ ክንድኡ ዝበሃል እንክብካቤ ይገብረለን። ግን እዛ ኩርኩር እውን ብጣዕሚ ፅቡቕን ጎበዝን ዝበሃል ዓይነት ከልቢ ይነበረትን። ካብ ገዛ ክወፅእ እንከሎ ኩሉ ንብረቱ ተላዓለሉ ንሱ ክምለስ እንከሎ ድማ ሃዲማ እንደገ ትወፅእ። ብፍላይ ከዓ እቲ ናይ ኣይስክሪም መፋለጢ ቴሌቭዥን ክውላዕ እንከሎ ብጣዕሚ እያ ትሕጎስ። እታ ናይ ኣይስክሪም መኪናን በረድን ክትርኢ እንከላ ብዘይምቁራፅ ትነብሕ። በረድን ኣይስክሪምን ብጣዕሚ እያ ትፈቱ ትመስል። ንዳርማ ግን እዚ ካብ ረብሻ ሓሊፉ ካሊእ ትርጉም ኣይነበሮን። ሓደ መዓልቲ ዳርማ ምርር ምስ በሎ እታ ከልቢ ናብ መናፈሻ ሒዝዋ ይኸይድ እሞ ኣብኡ ሓዲግዋ ይሃድም። ግን እቲ ሓደ መዓልቲ ንገዝኡ እናእተያ ዝርአየቶ ቆልዓ ብትምህርቲ እናሓለፈት ስለ ዝረኸበታ ኣብ ሻንጣኣ ተሸኪማሃሉ ትመፅእ። ዳርማ ካብዛ ከልቢ እዚኣ ንምርሓቕ ምንም መንገዲ ኣይረኸበን። ከምዚ እናበለ እተን ኣሽዋን ቃል ኣትሉ ዝነበረ 4 መዓልቲ ሓልፋ እሞ ክልተ ሰሙን ይመልእ። ግን ሕዚ እውን ነታ ከልቢ ዝደሊ ሰብ ስለ ዘይተረኸበ ኣሽዋን ፈፂሙ ይደወለን። ዓቕሉ ወዲኡ ዝነበረ ዳርማ ናብቲ ዶክተር ይድውል እሞ ሓደ መፍትሒ ንኸምፅእ ይነግሮ። ኣሽመን እውን እዛ ከልቢ ብጣዕሚ ቀጢናን ሓሚቓን እያ ዘላ። ጥዕና ዘለዋ ስለ ዘይትመስል እንድሕር ዳኣ ከልቢ ዝደልዩ ስድራ መፂኦም እውን ኣይክወስድዋን። እንድሕር ዳኣ ከልቢ ዝደልዩ ሰባት መፂኦም ብዝረአይዋ ሰከንድ ክወስድዋ ደሊኻ ብስርዓት ተንከባኸባ ክብደታ ንኽትውስኽ እውን ኣመጋግባ ኣስተኻኽሎ ኢሉ ይመኽሮ። ክሳብ ሕጂ ዳርማ እቲ ንባዕሉ ዘምፆ ምግቢ እዩ ዝቕልዋ ነይሩ። ግን ዝበለፀ ጥዕና ንኽህልያን ቀልጢፋ ንኽትጠፍአሉን ትኽክለኛ ናይ ኣኽላዋት ቀለብ ናምፀ ይምግባ። ከምዚ ኢሉ ዝተወሰኑ ሰሙናት ይሓልፍ እሞ እታ ከልቢ ብጣዕሚ ገጃፍን ምልእቲ ጥዕና ዘለዋ እንትኸውን ግን ረብሻኣን ዕግርግራን ሕጂ እውን ምንም ስለ ዘይቋረፀ ዳርማ ካብ ዶክተር ኣሽወን ንኽድወለሉ ተሃንጥዩ ይፅበሎ። ድሕሪ ዝተወሰነ ግዜ ግን እቲ ጽቡቕ ነበረ ስልኪ መፁ እሞ ዶክተር ኣሽዋ ንዓ ዝኾኑ ስድራ ከም ዝረኸበ ይነግሮ። ግን እቶም ስድራ ቤት ነታ ከልቢ ክሪእዋ ኣብ ዝመፅሉ መዓልቲ እቲ ገዛ ሙሉእ ንሙሉእ ኣገላቢጣቶ ነርሲሓቶን ትፀንሕ። እዞም ስድራ ቤት ከምዚ ዝበለት ብጣዕሚ ረባሽት ስልጠና ዘይብላ ከልቢ ንኽወስዱ ምንም ድሌት ኣይነበሮምን። ዳርማ እናለመኖም ንሶም ድማ እናሃደሞ ሓዲጎም ኣይኸዱ። ሕጂ ዳርማ እታ ነዋርሕ ዝተፀበያ ተስፋ ከምዚ ኢላ ክትጠፍኦ ከላ ብጣዕሚ ይሓርቕ። ግን ሕጂ እውን እታ ከልቢ ብገለ መንገዲ ካብ ገዝኡ ንኸውፃእ ምሕሳቡ ይቋረፀን። ሓደ መዓልቲ እውን ዶክተር ይድውለሉ እሞ እንድሕር ዳኣ እዛ ከልቢ ናይ ወናንነት ሰርተፍኬት ኣውፂእኸላ ብካልኦት ሰባት ናይ ምምራፅ ዕድላ ዝውላሓለ ይኸውን። ዳርማ እውን ዝምኽሪ ተቐቢሉ ናብቲ ሰርተፍኬት ዝወፀሉ ቦታ ይኸይድ እሞ ዴቪካ ዝተባሃለት ቆንጆ ናይ እንስሳት መሰል ተኸታታሊት ትገጥሞ። ዴቪካ ቅድሚ ሰርተፍኬት ንዳርማ ምሃባ ብዛዕባኦም ዝተወሰነ ሓበሬታ ክትእክብ ኣለዋ። ግን እንኳን ካሊእ ነታ ከልቢ ሽም እንኳን ኣይወፀላን። ዴቪካ ተገሪማ እናሰሓቐት ሽም ተዝሂብካ ከመይልና ሰርተፍኬት ክንበካ ኢሎም ይሓትዎ እሞ በቲ ፕሮሰስ ተሰላችሁ ዝነበረ ዳርማ ቹቹ ኢሉ ሽም የውፀላ። ኣብ መንጎ እቲ ኢንተርቪው ዳርማ ፅቡቓት መልስታት ስለ ዘይህብ ዝነበረ ዴቪካ ብጣዕሚ ትጠራጠሮ። ናይ ካሊእ ህይወት ዘለዎ ፍጡር ሓላፍነት ክወስድ ዝኽእል ሰብ ከም ዘይኮነ ድማ ትግምት። ኣብ ዝቕፅል መዓልቲ ድማ ነታ ከልቢ ብደንጊ ይከባኸባሎ ድዩ እንታይ ንምፍላጥ ብዙሓት መሳርሕታ ሒዛ ናብ ናይ ዳርማ ገዛ ትመፅእ። ኣብ ውሽጢ ገዝኡ ንኸልቢ ከም ዘይንከባኸበሉ ዘርኢ ምልክታት ዋላ ይትርከብ። ኣኽላዎም ዘይንከባኸቡ ሰባት ግን ከቢድ ቅፅዓት ከም ዝቕፅዑ ነጊራ ተፈራርሖ። ዴቪካ ክትወፅእ እንከላ ስዒባቶም እንደገና ጎየት ትኸይድ እሞ ዳርማ ኣልሹ ከም ዘይተመለሰት ይርኢ። ንኽፅውዓን መሊሱ ንገዛ ንኽእትያን ደገ ክወፅእ እንከሎ ግን ርእሱ ዘይርዎ እንከይዶም ገየውን እስሒቱ ናብ መሬት ይወድቕ። ኣምቡላንስ መፅያ ሒዛቶ ንሆስፒታል ክትከይድ እንከላ እታ ከልቢ ጎኒ ንጎኒ እናጎየት ጠጠው ዘለህሉ ድማ ኣብ ኣፍ ደገ ኮይና ትነብሕ። ሆስፒታል ክበፅሕ እንከሎ እቶም ዶኳተር መርሚሮም ኩነታቱ ዝነግርዎ ቤተሰብ ኮነ ዓርኪ ስለ ዘይነበሮ ብጣዕሚ ይግረሙ። ዳርማ ዕድመ ልክዑ ብዘይ ቤተሰብን ዓርክን መሓዛን ክነብር ስለ ዝመረፀ ናብቲ ሆስፒታል መፅዩ ዝጥይቆ ኮነ ዝንከባኸቦ ሰብ ኣይነበረን። ግን ሕዚ ዕድለኛ ኮይኑ እታ ከልቢ ስዒባቶ ናብቲ ሆስፒታል መፅያ ኣላ። ኣብ መሽኮት ደው ኢላ እናነውሐት ክሪኣ እንከሎ ድማ ንዓኣ ዝነበሮ ጥማምታ ይቐይር። እታ ከልቢ ንገዝኡ ካብ ትመፅእ ብሕማቕ ጥራይ ዘይኮነስ ብፅቡቕ መንገዲ እውን ህይወቱ ብጣዕሚ ከም ዝተቐየረት የስተውዕል። ግን እዛ ከልቢ ክፎትያን ከስተማቕራኖ ዝጀመረሉ ሰዓት
ካልኦት ሒዞማ ክኸዱ ዝደልዩ ሰባት ዶክተር ሒዙሉ ይመጽእ ሕዚ እቶም ስድራቤት ነታ ኸልቢ ጋእሰጋእን ከይበልዑ ፈትዮምዋ ኩሉ ግዜ ካብ ገዝኡ ክትከደሉ ዝምነ ነበረ ዳርማ እውን እታ ኸልቢ ሒዞማ ክኸዱ ከለዉ እናነብዐ ደው ኢሉ ዘይምርኣይ ካሊእ ክገብር ኣይክእልን ይኹን ደኣ እምበር ዳርማ ነታ ኸልቢ ሓቲትዎ ዝነበረ ሰርተፍኬት ስለ ዝተዳለየ መፂኡ ንኽፍርም ይጽዋዕ ናፍቶም ከልቢ ዝወሰቱ ስድራቤት ክኸይዱ ከለውን ገዝኦም ሕምስምስ ኣቢላቶ ትጸንሕ ናብ ውሽጢ ኣትዩ ደስ እናበሎ እታ ኸልቢ ተሸኪሟ ንገዝኡ ክምለስ ከለውን እቶም ስድራቤት ብጣዕሚ ጸሊኦማ ስለ ዝነበሩ ሓንቲ ቃል ኣይተዛረቦን ኣብ ክንድኡ ብጣዕሚ እዮም ተሓጒሶም ሕጂ ዳርማ ህይወቱ ምስታቐስ እናበለ ዝፈትያ ኸልቢ ከም ነበረቶ ክቕጽል ይኽእል እዩ እዛ ኸልቢ ናብ ገዝኡ ካብ ትመጽእ ንድሓር ህይወቱ ቅድሚ ሕጂ ርእይዎ ብዘይፈልጥ መንገዲ ብታሕጓስ ዝተመልአት ከም ዝኾነት ድማ የስተውዕል ንህይወት ዝነበሮ ረኣያን ግምትን ድማ ሙሉእ ንሙሉእ ይቕየር ሕጂ እቲ ሰርተፍኬት ንምውሳድ ናይ ግድን ሽም ከውፀላ ስለ ዝነበሮ ድሕሪ እቲ ዝፈትዮ ኣክተር ቻርልስ ቻፕሊን ቻርሊ ኢሉ ሽም የውፀላ ንዞም ክልተ ከምዚ ኢላ ህይወት ፀቢቓ ሃሎም ደስ ኢሎም እናነበርዋ ይጸንሑ ሓደ መዓልቲ ግን ቻርሊ ንዳርማ ስሩሑ ከይድ ስለ ዘይፈቐደህሉ እንታይ ከም ዝተፈጠረ ይጠራጠር እንታይ ከም ዝፍጠርሎ ዋላ ይረዳእዮ ክንድኡ መጨነቕ ኮይኑ ስለ ዘይተሰምዖ እታ ትፈትያ ኩዕሾኣ ንኽትጫወተላ ህይዋ ንስሩሑ ከይድ ይውገስ ዳርማ ስሩሑ ውዒሉ ንገዛ ክምለስ እንከሎ ኣብታ ሓንቲ ወደቂሳ ሃላ ዝነበረት ቦታ እንከይተስእድ ደቂሳ ትጸንሖ ኣብ መጀመርያ ዳርማ እታ ትጫወተላ ኩዕሾ ዝወሓጠታ መሲልዎ ይቅርታ እናሓተተ ተጓዩ ናብ ሆስፒታል ይወስዳ እቲ ዶክተር ግን ንቻርሊ ዘሕምማሎ ንሱ ዘይኮነስ ካንሰር ስለ ዘለዋ ምዃኑ ይነግሮ ለካ ኣኽላዋት እውን ካንሰር ይተሓዚኦም ዳርማ ብጣዕሚ ይድንግጽ ንቻርሊ ክንድስታ ኸኣሎም ክብካባ ገይርላ እዩ ከመይ ኢላ ካንሰር ዝኣክል ዓብዪ ሕማም ተተሓዚሉ ድማ ይሓስብ እቲ ዶክተር ድማ እዚ ናትካ ጥፋት ኣይኮነን ንሃፋትም ሰባት ክሸጡ ተባሂሎም ብዝተፈላለዩ ዓይነታት ዓሌት ዝዳቐሉ ኽላዋት ዝረአ ነገር ምዃኑ ይነግሮ እዚ ናይቲ መዳቓሊ ጥፍኣት እዩ እቲ ካንሰር ናብ ሙሉእ ሰውነታ ስለ ዝተነዝሐ እውን መምለሲ ኾነ መድሓኒ መንገዲ ይነበራን እቶም መድሓኒታት ኣብቲ ናይ መጠረሻ ሰሙናት ናይ ህይወታ ቀንዛ ንኸይስምዓ ክገብሩላ ይኽእሉ እዮም ካብኡ ዝሓለፈ ግን እዞም ሓካይም ምንም ክገብሩ ይኽእሉን ዳርማ ልቡ ይስበር ኣብዛ ዓለም ዝደልዮ ናይ መጠረሻ ነገር ቻርሊ ጥራሕ እዩ ነይሩ ግን ሕዚ እውን ኣብ ህይወቱ ዝነበረት ናይ መጠረሻ ፍልፍል ሓጎስ ከም እትመውት ተነጊርዎኒ ገዛ ተመሊሱ ዳርማ ተጨኒቑን እንታይ ከም ዝገብር ጠፊኡውን ብሓዘን ፊቕፊቕ እናሃለየበኪ ግን ቻርሊ እናሞተት ኮፍ ኢሉን ካብ ምርኣይ ሓደ ነገር ክገብር ከም ዘለዎ ይፈልጥ ቻርሊ በረድ ክትርኢ እንከላ ኩሉ ግዜ ልዕሊ መጠን ትሕጎስ ስለ ዝነበረት ቅድሚ ምማታ ናይ መጠረሻ ትምኒታ ንኸገህደላ ይውስን ከምዚ ኢሎም እውን እቶም ክልተ መሓዙት ካብ ደቡብ ሂንዲ ናብቲ በረድ ዘለዎ ሽምላ ዝበሃል ዓዲ ይኸዱ ግን እቶ እምባታት ዘሎ በረድ ቅድሚ ምርኣዮም ዳርማ እቲ ዶክተር ሓጊዝዎ ቻርሊ ካንሰር ክትተሓዘሉ ምኽንያት ዝኾነ ጨካን መዳቐሊ ኣበይ ወገን ከም ዝነብር ይፈልጥ ኣቐዲሙ እውን ናብቶም በረኻ ዝነበረ ገዝኡ ይኸይድ እሞ ብደንቢ ገይሩ ምስ ቀጥቅጦ ርእሱ ጥራይ ኣትሪፉ ሙሉእ ሰውነቱ ሓመድ ይቐብሮ በቲ ወገን ዴቪካ ነታ ኸልቢ ከመይ ከም ዘላ ንኽትርኢ ናብ ናይ ዳርማ ገዛ ትመጽእ እሞ ገይሾም ከም ዘለዉ ምስ ፈለጠት ኣብ ቻርሊ መከታተሊ ቅሚጣ ስለ ዝነበረት ነቶም መሳርሕታ ናብቲ ቦታ ንኸዱ ትነግሮም ኣብኡ ክበጽሑ ከለዉ እውን እቶም ዝተኣሰሩ ኣብ ማእቲ ኸላዋትን ነቶም ትሕቲ መሬት ተቐቢሩ ዝነበረ መዳቐልን ይረኽቦ እቶም ካልኦት ነቲ ጨካን መዳቐሊ ናብ እስር ቤት እንትወስድዎ ዴቪካ ግን ዳርማ ንኽትእልሽ ጉዕዛኣ ትቕጽል ብዙሕን ከይተጓዕዘ ድማ ኣብ ሓንቲ ንእሽተይ ከተማ ገበን ፈጺሙ ተባሂሉ ተኣሲሩ ይጸንሐ ለካ ኣብ ድኳን ነይሮም ክወፁ ከለዉ ቻርሊ ኣንጭዋ ናብ ጓየት ናይ ፖሊስ መኪና ቢትሮ ስለ ዝሰበረት እያ ተኣሲሮም ዴቪካ ብዋሕስ ንኽልቲኦም ተፍትሖም እሞ ኣብቲ ዝነበሮም ጉዕዞ ሳልሰይቲ ርእሲ ኮይና ምስኦም ትኸይድ ክሳብ ሕዚ ዳርማ ጥዑይ ሰብ ኢላ ስለ ዘይኣመነት እታ ትኽክለኛ ዕድል ተጠቒማ ንቻርሊ ክተድሕና እያ ምስኦም ትኸይድ ዘላ ኣብ ዝቕጽል መዓልቲ ግን እቶም መሳርሕታ ይድውሉላ እሞ ነቲ ጨካን መዳቐሊ ዝቐጥቆጦን ነቶም መማእቲ ኽላዋት ዘድሓንን ዳርማ ምዃኑ ይነግርዋ ኣብ መጠረሻ ዴቪካ ጌጋ ተቐቢላ ንዞም ክልተ ኣዕርኽቲ ይቅርታ ተሓቶም ናብቶም ኣብ ድሕሪት ዝነበሩ መሳርሕታን ኣዕርኽታን ደው ኢላ ድማ ታሪክ ዳርማን ቻርሊን ንኽነገር ትገብር ንዝተወሰነ ርሕቐት ምስኦም እናተጓዕዘ ድሕሪ ምጽናሕ ዴቪካ ንዓዳ ክትምለስ ስለ ዝነበራ ቻርሊና ዳርማ ደጊሞም በይኖም ይተርፉ ኣብ ጉዕዞኦም ምንም ዓይነት ፈተና ይገጥሞምን ነይሩ ድሕሪ ዝተወሰነ ግዜ ግን ብዙሕ ቅርሺ የውፁ ስለ ዝነበሩ እናወሓዶምን እናተወድኦምን ይኸይድ ዳርማ እቲ ሰርሑ ዝነበረ ካምፓኒ ቃልኣት ኢሉ ዝነበረ ቅርሺ ስለ ዘይሰደደሉ ንምግብን ነዳድን ክብሉ ኩሉ ዝነበሮም ንብረት ሓደ ብሓደ ምሻጥ ይጅምሩ ግን ብዙሕን ከይጸንሑ ነዳዲ ስለ ዝወደአት ሞተሮም እውን ምንም ጥቕሚ ኣይነበራን ግን ዕድለኛታት ኮይኖም ኣብ መንገዲ ብላክ ዝበሃል ከልቢ ዘለዎ ባክሺ ዝተባሃለ ወዲ ይረኽቡ ባክሺ ሒዝዎም ንገዝኡ ይኸይድ እሞ ንዝተወሰነ መዓልቶ ገዝኡ ንኸዕርፉ ይፈቕደሎም ባክሺ ምስ ዳርማ ዘመሳሰል ብዙሕ ነገር እዩ ዘለዎ ምስ ሰበይቱ ይረዳዳእ ስለ ዘይነበረ ቅድሚ ዝተወሰኑ ዓመታት በይኑ ሓዲጋቱ ኸይዳ ካብቲ ሰዓት ሱ እንዳሓር ከልቡ ጥራሕ እዩ ነይርዎ ሰንኪዚ ምኽንያት እዚ ድማ ክሳብ ዕለተ ሞቱ ንብላክ ልዕሊ ሰበይቱ ከም ዝፈትዮ ይነግሮ ዳርማና ቻርሊ ኣብቲ ገዛ ዘዕርፉሉ ሰሙናት
ብጣዕሚ ጽቡቕ ግዜኦም ዘሕልፉ ነይሮም። ቻርሊ ድማ ንብላክ ኣመናት ፈትዮም ርሮም ድማ ምስ ካልኦት ተኽላት ካብ ዝነበረ ዝበለጸን ዝጠንከረን ይኸውን። ይኹን ደኣ እምበር ጉዕዞኦም ናይ ግድን ክቕጽል ስለ ዝነበሮ ንኽፈላለዩ ይግደዱ። ካብ ናይ ባሽኪ ገዛ ክውገሱ እንከለዉ ኣድላይ ዝበሃል ንብረትን ነዳድን ኣኪቦም ዋላ ይጽንሑ ደኣ እምበር ዝተወሰኑ ጉዕዞ ምስ ተጓዓዙ ደጊሞም ነዳዲ ይውድኡ። ሕዚ ካልእ ዝተረፈ መማርፅ ስለ ዘይነበረ ዳርማ ሞተሩ ይሸጣ እሞ ዝተረፈ ቅርሺ ሒዞም ጉዕዞኦም ብባስ ይቕጽልዎ። ኩሉ ነገር ጽቡቕ ይናኸደሎም ነይሩ። ኣብ ቀረባ ግዜ ናፍቲ ዝደልይዎ ቦታ ድማ ክበጽሑ ይመስሉ። ግን ሃንደበት ብቅድሚኦም ዝነበረ መንገዲ ብትራፊክ ተጨናኒቑ ይጸንሖም እሞ ማይ መሬት ምንሽርታት ከም ዘጋጠመን እቲ ጽርግያ ክሳብ ዝጽረግ ተዓጽዩ ከም ዘሎን እቶም ወታደራት ይነግርዎም። ዳርማ ብጣዕሚ ይናደድ። ከልኡ ኣብ ቀረባ መዓልቲ ክትመውት ምዃናን ቀልጢፍ ናብቲ በረድ ክወስዳ ከም ዘለዎ ነረዲኡ ንኽዕልፉ ዋላ ተሓተቶም እቶም ወታደራት ንድሕንነቱ ተጨኒቖም ንኽሓልፍ ኣይፈቐዱሉን። ዳርማ ልዕሊ መጠን ተጨናኒቑ ምስቶም ወታደራት ምባኣስ ክጅምር እንከሎ ሒዞም ናብ መራሒኦም ይወስድዎ። ዕድለኛታት ኮይኖም እዛ ኣዛዝ እዚ መጽሓፍቲ ምንባይ ይፈቱ ስለ ዝነበረ ታሪኽ እዞም ክልተ ኣዕርኽቲ ኣብ ሓደ መጽሓፍ አንቢብዎ ነይሩ። ንምሸቱ ኣብቲ ናቱ ካምፕ ንኽሓድሩ ኣብ ዝቕጽል መዓልቲ ግን እቲ ጽርግያ ክጽረግ ስለ ዝኾነ ጉዕዞኦም ከም ዝቕጽሉ ይነግሮም። ኣብ ዝቕጽል ንግሆ ናብቲ እምባ ጉዕዞኦም ይጅምሩ እሞ ንመጀመርያ ግዜ በረድ እናወረደ ይርዩ። ቻርሊ እቲ ትምነዮ ዝነበረት በረድ ስለ ዝርአት ብጣዕሚ ሕጉስቲ ትኸውን። ብሓደ ድማ ፈጺሞም ዘይርስዕዎም ግን ድማ ናይ መጨረሻ ጽቡቓት ግዜታት ይሕልፉ። ኣብ ዝቕጽል መዓልቲ ንገዝኦም ንኽምለሱ ጉዕዞ ክጅምሩ ስለ ዝኾኑ ናብቲ ካምፕ ተመሊሶም ይዕርፉ። ግን ኣብ ዝቕጽል ንግሆ ዳርማ ካብ ድቃሱ ክነቅሕ እንከሎ ቻርሊ ኣልሹ ክረኽባ ኣይከኣለን። ተጨናኒቑ ኣብ ኩሉ ከባቢታት እቲ ካምፕ እናኣለሸ ድሕሪ ምጽናሕ እናጎየ ናብቲ በረድ ዝተሸፈነ ጫካ ይኸይድ እሞ ኣብ ኣፍ ደገ ሓንቲ ንእሽተይ ክፍሊ ኩሉ ጉልበታ ወዲኣን ንኽትመውት ተዳልያን ኮፍ ኢላ ትጸንሖ። ዳርማ እናሓዘነ ከይዶ ጥቓኣ ኮፍ ኢሉ እሞ ሓቝፉ ኣብ መንጎ እግሩ የቕምጣ። ቻርሊ እውን ናይ መጨረሻ ትንፋሳ ተንፊሳ ኣብታ ቦታ ትመውት። ሙማታ ክፈልጥ እንከሎ ዳርማ ናይ መጨረሻ ቤተሰቡ ዓርኩን ኣላሺቱን ንሳ ስለ ዝነበረት ልቡ ተሰይሩ ብሓይሊ ይበኪ። ግን ሃንደበት ኣብ ውሽጢ እቲ ክፍሊ ናይ ሓደ ንእሽተይ ደቂቕ ከልቢ ድምፂ ይሰምዕ እሞ ክኣቱ እንከሎ እውን ቻርሊ ካብ ብላክ ዝወለደቶ ሓደ ጸሊም ኩርኩር ይረክብ። ዳርማ ናይ ቻርሊ ኩርኩርን ሓድሽ መንበሪ ምኽንያትን ሒዙ ንገዙ ይምለስ። ድሕሪ ዝተወሰኑ ሰሙናት ድማ ኩሎም ዓይነት እንስሳት ዘድሕነሉ ድርጅት ብሽምታ ዝፎትያ ከልቡ ቻርሊ ይኸፍት። ዝፎትያ ከልቡ ሞይታ ምስኡ ዋላ ይተሃሊ ደኣ እምበር ምስኣ ዘሕልፎም ጽቡቓት ግዜታትን ከመይ ህይወቱ ከም ዝቐየረትን ፈጺሙ ይርስዕን። ታሪኽና እውን ከምዚ ኢሉ ይውዳእ። ከም ዝተዘናጋዕኩምሉን ከም ዝተማሃርኩምሉን ስለ ዘይጠራጠር ብወገነይ 8-10 ወይ ክሓልፍ ክንደይ ከም ትህቦ ኣብ ኮመንት ጸሓፍለይ። ሓሳብ ርእይቶኹም ምክፋልን ትፈትይዎ እንስሳ እንታይ ምዃኑ ምንጋርን ከይትርስዑ። ደጊምና ክሳብ ንራኸብ ሰናይ ጸንሒት።